ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ትውዕሉ? ንሎሚ ዓርቢ 8 ጥሪ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ እየ። ፈለማ ቀንዲ ርእስተ ዜና። ምክትል ኣቦ ወንበር ልኡላዊ ባይቶ ሱዳን ጀነራል መሓመድ ሓምዳን ዳግሎ ኣስመራ ኣትዩ። ኣብ ፈሮ ኣብ ትካል ጥዕና ናይ ዝገላገላ ነፍሰ ጾራት ቁጽሪ ብ15 ሚእታዊት ዓብዩ። ኣብ ንኡስ ዞባ ዓዲ ዃላ ንኣስታት 37,000 ጥሪት ነጻ ክታበት ተዋሂቡ። ሱዳን ዝምድና ምስ እስራኤል ናብ ንቡር ንምምላስ ከም እተሰማምዐት ኣፍሊጣ። ባይቶ ኣሜሪካ ንውጽኢት ፕሬዚደንት ምርጫ ብምጽዳቕ ምሩጽ ፕሬዚደንት ጆ ባይደን ስልጣን ክቕበል ብውዒ ወሲኑ። ሰሜን ኮርያ ምስ ደቡብ ኮርያ ዝምድና ንምምሕያሽ ከም እትሰርሕ ኣፍሊጣ። ዝርዝራት ዜና። ምክትል ኣቦ ወንበር ልኡላዊ ባይቶ ሱዳን ጀነራል መሓመድ ሓምዳን ዳግሎ ኣብ ኤርትራ ናይ ሓደ መዓልቲ ምብጻሕ ንምፍጻም ሎሚ ሰዓት 11:15 ኣስመራ ኣትዩ። ነዚ ወኪል ሚኒስትሪ ጉዳያት ወጻኢ ኣሰይድ ዑመር ገብረዲን እውን ዝርከቦ ልኡኽ መንግስቲ ሱዳን፣ ሚኒስትር ጉዳያት ወጻኢ ኣቶ ዑስማን ሳልሕን ኣመሃሪ ፕሬዚደንት ኣቶ የማነ ገብረኣብን ኣብ ኣህጉራዊ መዓርፎ ነፈርቲ ኣስመራ ተረኺቦም ኣቀባብላ ገይሮምሉ። ፕሬዚደንት ኢሳያስ ኣፈወርቂ ድማ ንምክትል ኣቦ ወንበር ልኡላዊ ባይቶ ሱዳን ጀነራል መሓመድ ሓምዳን ዳግሎ ኣብ ኣዳራሽ ቤተ መንግስቲ ተቐቢልዎ። ፕሬዚደንት ኢሳያስን ጀነራል መሓመድ ሓምዳን ዳግሎን ኣብ ምድንፋዕ ክልተኣዊ ዝምድናታት ከምኡ እውን ዞባዊ ሰላምን ምርግጋእን ንምዕዛዝ ኣብ ዝሕግዙ ጉዳያት ክዘራረቡ እዮም። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣመሃሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ብ5ን 6ን ጥሪ ኣብ ሱዳን ኣብ ዝገበሮ ምብጻሕ መልእኽቲ ፕሬዚደንት ኢሳያስ ናብ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፋታሕ ኣልቡርሃን ከም ዘብጽሐ፣ ከምኡ እውን ምስ ምክትል ኣቦ ወንበር ልኡላዊ ባይቶ ሱዳን ጀነራል መሓመድ ሓምዳን ዳግሎ ቀዳማይ ሚኒስተር ዓብደላ ሓምዶክን ተራኺቡ ኣብ ምድልዳል ዝምድና ኤርትራን ሱዳንን ከምኡ እውን ምዕዛዝ ዞባዊ ምትሕብባር ከም ዝዘተየ ዝዝከር እዩ። ኣብቲ ርክባት ኣብ መንጎ ክልቲአን ሃገራት ቀጻልን ስርዖን ምብጽጻሕን ምምኽኻርን ክህሉ ኣብ ምርድዳእ ከም ዝተበጽሐ ይፍለጥ። ኣብ ማእከል ጥዕና ፎሮ ናይ ዝገላገላ ነፍሰ ጾራት ቁጽሪ ኣብ 2020 ምስ ቅድሚኡ ዝነበረ ዓመት ክነጻጸር እንከሎ ብ15 ሚእታዊት ከም ዝዓበየ ተገሊጹ። እታ ትካል ንነበርቲ ምምሕዳራት ከባቢ ዙላ፣ ኣፍታ፣ ኣይሮማይለ፣ ማልካ፣ ፎሮን ሓድሽን ኣገልግሎት ከም እትህብ ዝሓበረ ሓላፊ እታ ማእከል ጥዕና ነርስ መርሃዊ ሓድጉ፣ ኣብ 2020 ክንክን ቅድምን ድሕርን ሕርሲ ዝከታተላ ነፍሰ ጾራት እውን ብ6 ሚእታዊት ከም ዝዓበየ ኣብርሂዩ። ኣብ ክንክን ቅድምን ድሕርን ሕርሲ ዕብየት ዝተመዝገበ እኹላት ነርስ መወለዳን ስለ ዝተመደቡ፣ ኣብ ህዝቢ ዝተዋጽአ ኮሚተ ድሕነት ኣደን ህጻንን ውጽኢታዊ ጎስጓስ ስለ ዝተኻየደ፣ ከምኡ እውን ብዝወጸ ቅጥዕታት ምክልኻል ለበዳ ኮሮና ቫይረስ ስድራ ቤታት ዘይሳግማ ምዃነን ነርስ መርሃዊ ብተወሳኺ ሓቢሩ። ንመደባት ክታበት ብዝምልከት ድማ ኣብ ማእከል ጥዕና ፎሮን ኣብ ርሑቕ ከባቢታት እናተንቀሳቐሱን ንህጻናት ጸረ ዓባይ ሰዓል፣ ፖልዮ፣ ትኽትኽታ፣ ኣንቅጺ፣ ካልኦት ሓደገኛታት ሕማማትን ዘጠቓለለ ልዕሊ 10 ስሩዕ ክታበት፣ ከምኡ እውን ካብ 15 ዓመት ክሳብ ናይ ወሊድ ዕድመ ንዘለዋ ደቂ ኣንስትዮ ጸረ ረኽሲ ክታበት ከም ዝህቡ ኣፍሊጡ። በብእዋኑ ዝማልኣሉም ዘሎ ጠለባት ናውቲ ብሓፈሻ ናይ መዐቀቢ መድሃኒት ፍሪጃት ድማ ብፍላይ ኣብ ኣድማዕነት ስርሖም ዓቢ ኣስተዋጽኦ ከም ዘለዎ ዝጠቐሰ ነርስ መርሃዊ፣ ኣብ ኦምለ ንብዙሓት ዓድታት እተገልግል ሓዳስ መደበር ጥዕና ብምኽፋታ ኣብታ ማእከል ጥዕና ዝነበረ ጸቕጢ ከም ዝተፋኾሰ ሓቢሩ። ነርስ መርሃዊ ኣብ መወዳእታ፣ ኣብ 2020 ብፍላይ ኣብ ትሕቲ 5 ዓመት ዝዕድሚኦም ህጻናት ካብ ዝተኸስተ ሕማማት እቲ 26 ሚእታዊት ብጉድለት ጽሬት ዝስዕብ ምዃኑ ብምግላጽ፣ ነዚ ንምግታእ ኮም ዝመርሖ ኣከባቢያዊ ጽሬት ብሰፊሑ ይካየድ ከም ዘሎ ኣረዲኡ። ኣብ ትሽዓተ ምምሕዳራት ከባቢ ንኡስ ዞባ ዓዲ ዃላ ንኣስታት 37,000 ጥሪት ነጻ ኣገልግሎት ክታበት ተዋሂቡ። ክኢላ ሓለዋ ጥዕና እንስሳ ኣቶ ተኽለማርያም ገብረሂወት ኣብ ዝሃቦ ሓበሬታ፣ በቲ ግዱድ ወፍሪ 20,700 ጠለ በጊዕ ጸረ ሕማም ምቑላዕ፣ 15,000 ከብቲ ጸረ ሕማም ፍሮማይ፣ ኣስታት 1,300 ኣኻልብ ድማ ጸረ ሕማም ዕቡድ ከልቢ ከም እተኸትቡ ገሊጹ። ሕማም ምቑላዕ፣ ዘይፈልሐ ጸባ ብምስታይ፣ ዘይበሰለ ስጋ ብምብላዕ፣ ከምኡ እውን ኣብ ግዜ ወሊድ ሽለት ብምትንካፍ ኣብ እንስሳ ናብ ሰብ ዝመሓላለፍ ዝጠቐሰ ኣቶ ተኽለማርያም፣ እቲ ወፍሪ ኣብተን እዚ ሕማም ዝተራእየለን ምምሕዳራት ከባቢ ከም እተኻየደ ኣረዲኡ። ኣቶ ተኽለማርያም ኣብ መወዳእታ፣ ሓረስቶት ብሓፈሻ ወነንቲ ጥሪት ድማ ብፍላይ ረብሓ ናይቲ ክታበት ተገንዚቦም ኣብ ዝተመደበሎም ቦታን ግዜን ጥሪቶም ብምኽታብ ንዝገብርዎ ኣስተዋጽኦ ሞጊሱ። ብኻልእ ወገን፣ ኣብ ንኡስ ዞባ ማይ ምነ ነበርቲ ምምሕዳራት ከባቢ ዓዲ ዓሽከር፣ ዓዲ ጭጎና፣ ዓዲ ብሓይላይን ዓዲ መርሆን ጽርግያታት ናይ ምጽጋን ማእቶታዊ ወፈራታት ኣካይዶም። እቲ ወፈራ ኣብ ጎላጉል ዕበል ካብ ማይ ምነ ናብ ሓድሽ ዓድን ናይ ዓዲ ዓሽከርን ኣብ ዝወስድ መስመር ከም ዝተኻየደ ወኪል ኤሪና ሓቢሩ። ብዘይካዚ፣ ህዝቢ ምምሕዳራት ከባቢ ዓዲ ብሓይላይን ዓዲ መርሆን ካብ ማይ ምነ ናብ ሓድሽ ዓዲ ኣብ ዝወስድ ጽርግያ ብውሕጅ ዝተበላሸወ መስመር መጓዓዝያ ጸጊኖም። ተሳተፍቲ ኣብ ዝሃብዎ ርእይቶ፣ ብዓቕሞም ዘሰላስልዎ ንጥፈታት ግዝያዊ ፍታሕ ጥራሕ ምዃኑ ጠቒሶም፣ ንመሰረታዊ ፍታሕ ናይ ማሽነሪ ደገፍ ክግበረሎም ተላብዮም። ብምኽንያት ሓድሽ ዓመት 2021 በዓል ልደትን ኣብ ሲነማ ሮማ ታሪኽ ብስነ ጥበብ ብዝብል ቴማ ዝተዳለወ ኮንሰርት ቀሪቡ። ኣብዚ ብምትሕብባር ማእከል ስልጠና ሓይልታት ምክልኻል ኤርትራ ሚኒስትሪ ዜናን ዝተወደበ ባህላዊ መደብ፣ ካብ መፋርቕ 1950ታት ክሳብ ዘለናዮ እዋን ዝተደርሰን ዝተዘየመን ንቓልሲ ህዝቢ ኤርትራን መኸትኡን ብኹሉ ዓይነታቱ ዝገልጽ ደርፍታት ብተካእቲ ሓደስትን መንእሰያት ድምጻውያን ቀሪቡ። ብዘይካዚ፣ ንእዋናዊ ኩነታት ዘንጸባርቕ ግጥምን ድራማን ኣካል ናይቲ ንኣስታት 2 ሰዓታት ዝተኻየደ መሰናድኦ ነይሩ። እቲ ብምውሃድ ምስ ሃገራዊ ወተሃደራዊ ባንድ ምረሻ፣ ጉጅለ ባህሊ ሳዋን ካልኦት ኣካላትን ዝተወደበ ብዓይነቱ ናይ ፈለማ መደብ ንኣስታት 4 ወርሒ ምድላዋት ዝተኻየደሉ ምዃኑ ዳይሬክተር ናይቲ ኮንሰርት ሜጀር ምሕረተኣብ ኪዳነ ንኤሪና ሓቢሩ። ኣብ ንኡስ ዞባ ፎሮ ዝነጥፍ ሰራሕተኛታት ትካላት መንግስቲ፣ ግንባርን ሃገራውያን ማሕበራትን ኣብ ከባቢኦም ንዝርከቡ ብምምሕዳር ዝተለለዩ ስድራ ስውኣት ገንዘባዊ ደገፍ ገይሮም። ኣብቲ ኣጋጣሚ ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓርፋ ኣብ ዘስምዖ ቃል፣ እቲ ብመልክዕ ሓገዝ ዝተመቓርሐ ገንዘብ እቶም ሰራሕተኛታት ካብ ወርሓዊ ደሞዞም ብምውጻእ ዘዋህለልዎ ምዃኑ ብምጥቃስ፣ ንሰለስተ ስድራ ቤታት ነፍሲ ወከፈን 5,000 ናቕፋ ከም እተዋህበ ገሊጹ። ኣቶ ዑስማን ኣብ መወዳእታ፣ ምስ ዓቕሚ ናይቶም ሰራሕተኛታት ተራእዩ ኣብ ቀጻሊ ተወሰኽቲ ስድራ ቤታት ንምድጋፍ ክስራሕ ምዃኑ ብምሕባር፣ ነዚ መደብ እዚ ንምስማር ኩሉ ዜጋ ተሳትፎኡ ከዕዝዝ ኣዘኻኺሩ። እተን ስድራ ቤታት ስውኣት ብግደአን ስለቲ ዝተገብረለን ሓገዝ ምስጋና ኣቕሪበን። ገዲም ተጋዳላይ ዘካርያስ ወልደገርጊስ ገብረ ሙሴ ብዝሓደሮ ሕማም ትማሊ 7 ጥሪ ኣብ መበል 81 ዓመት ዕድሚኡ ተሰዊኡ። ኣብ ወርሒ ሕዳር 1975 ናብ ተጋድሎ ሓርነት ኤርትራ ዝተሰለፈ፣ ነዊሕ ከይጸንሐ ድማ ናብ ህዝባዊ ሓይልታት ሓርነት ኤርትራ ዝተጸንበረ ተጋዳላይ ዘካርያስ ወልደገርጊስ፣ ኣብ ዝተፈላለያ ኣሃዱታትን ክፍልታትን ውዱብ፣ ድሕሪ ናጽነት ድማ ኣብ ምርምርን ስነዳን ተመዲቡ፣ ንህዝብን ሃገሩን ብብቕዓትን ተወፋይነትን ዘገልገለ ሓርበኛ እዩ። ገዲም ተጋዳላይ ዘካርያስ ወልደገርጊስ በዓል ሓዳርን ኣቦ ሰለስተ ውሉዳትን እዩ። ስነ ስርዓት ቀብሩ ድማ ትማሊ 7 ጥሪ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ዘካርያስ ወልደገርጊስ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መሳርሕቱን መቓልስቱን ጽንዓት ይምነ። ስዒቡ ዝቐርብ ዜናታት ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ዜናታት ወጻኢ፣ ሱዳን ዝምድናኣ ምስ እስራኤል ናብ ንቡር ንምምላስ ኣብ ዘኽእል ስምምዕ ኣብርሃም ዝተሰምየ መዘከር ምስ ሕቡራት መንግስታት ኣሜሪካ ከቲማ። መንግስቲ ሱዳን ብመንጎኝነት ኣሜሪካ ኣብቲ ስምምዕ ብምኽታሙ፣ ንዝሓለፈ 27 ዓመታት ተቋሪጹ ዝጸንሐ ዓለማዊ ባንክ ዓመታዊ ንሱዳን ዘቕርቦ ናይ 1 ቢልዮን ዶላር ፋይናንሳዊ ደገፍ ክትረክብ ክፍቀደላ ምዃኑ መንግስቲ ሱዳን ብ6 ጥሪ ኣብ ዘውጽኦ መግለጺ ሓቢሩ። እቲ ስምምዕ ሚኒስተር ፋይናንስ ሱዳን ነስረዲን ዓብዱል ባሪን ኣብ ካርቱም ናይ ሓደ መዓልቲ ምብጻሕ ዝፈጸመ ጸሓፊ ሃገራዊ ግምጃ ኣሜሪካ ስቴቨን ሙቺንን ከም ዝተኸተሙሉ መንግስቲ ሱዳን ኣፍሊጡ። ኣብ ምጅማር ናይ ወርሒ ታሕሳስ 2020 መንግስቲ ኣሜሪካን ሱዳንን ኣብ ዝርዝር ንሽበራ ዝምውላ ሃገራት ምውፅኡ መንግስቲ ሱዳን ዝምድንኡ ምስ እስራኤል ናብ ንቡር ንምምላስ ካብ ዝደረኹ ቀንዲ ረቋሒታት ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ኣብ 2020 ሕቡራት ኢማራት ዓረብ፣ ባሕሬንን ሞሮኮን ብመንጎኝነት ኣሜሪካ ዝምድነአን ምስ እስራኤል ናብ ንቡር ክመልሳ ከም እተሰማምዓ ኣይርሳዕን። ባይቶ ኣሜሪካ ንውፅኢት ናይቲ ዝሓለፈ ወርሒ ሕዳር ዝተኻየደ ፕረዚደንታዊ ምርጫ ብምጽዳቕ ንሰልፊ ዴሞክራትስ ወኪሉ ዝተሳተፈ ጆ ባይደን ዝቕጽል ፕረዚደንት ሃገር ብምዃን ስልጣን ክቕበል ብወግዒ ወሲኑ። በዚ መሰረት ድማ ጆ ባይደን መበል 46 ፕረዚደንት ሕቡራት መንግስታት ኣሜሪካ ብምዃን ዝመጽእ 20 ጥሪ ቃለ መሓላ ክፍጽም ብወግዒ ስርሑ ክጅምርን ምዃኑ ተገሊጹ። እዚ ከምዚ ኢሉ እንከሎ ባይቶ ኣሜሪካ ኣብቲ ምርጫ ንዝተረኽበ ድምፂ ብምጽዳቕ ዓወት ሕጹይ ሰልፊ ዴሞክራት ዝኾነ ጆ ባይደን ብወግዒ ንምእዋጅ ኣብ ዝተጋባኣሉ ንውፅኢት ናይቲ ምርጫ ከም ዘይቅበልዎ ንምግላጽ ዝተኣኻኸቡ ኣሽሓት ደገፍቲ ፕረዚደንት ትራምፕ ብሓይሊ ናብቲ ህንጻ ድሕሪ ምእታው ግጭት ከም ተወልዐ ማዕከናት ዜና ኣቃሊሐን። በቲ ምስ ሓይልታት ጸጥታ ዝተኻየደ ግጭት ድማ ብውሕዱ ህይወት ኣርባዕተ ሰባት ከም ዝሓለፈ፣ 52 ካብቶም ሰልፈኛታት ድማ ኣብ ትሕቲ ቀይዲ ከም ዝኣተዉ ፖሊስ ኣፍሊጡ ኣሎ። እቲ ፍጻመ ዝዓበየ ናይ ጸጥታ ሓደጋ ኣብ ዘመናዊ ታሪኽ ኣሜሪካ ተባሂሉ እዩ ዝጋዋሕ ዘሎ። ሓያሎ ኣባላት ባይቶ ኣሜሪካ ነቲ ፍጻመ ንዴሞክራሲያዊ መዋቕር ሃገሮም ዘናሸወ ምዃኑ ብምግላጽ ብትሪ ኮኒኖሞ። ሰሜን ኮርያ ምስ ጎረቤታ ደቡብ ኮርያ ዝምድናኣ ንምምሕያሽ ከም እትሰርሕ ኣፍሊጣ። ፕረዚደንት ሃገር ኪም ጆን ኡን እቲ ስጉምቲ ኣካል ናይቲ ሃገሩ ናይ ወጻኢ ዝምድናኣ ንምትዕርራይ ኣውጻቶ ዘላ መደብ ምዃኑ ትማሊ 7 ጥሪ ንባይቶ ሃገሩ ኣብ ዝሃቦ መግለጺ ኣረዲኡ። ፕረዚደንት ኡን ሃገሩ ወተሃደራዊ ዓቕማ ንምዕባይ ትሰርሕ ከም ዘላ ብ6 ጥሪ ድሕሪ ምሕባሩ ጉዳይ ሓውሲ ደሴት ኮርያ መሊሱ ከይገድድ እዩ ዝተሰጊኡ ነይሩ። ኣብ 2018 ኣብ መንጎ ፕረዚደንታት ዶናልድ ትራምፕን ኪም ጆን ኡንን ዝተበገሰ ዲፕሎማስያዊ ርክባት ቅልውላው ሓውሲ ደሴት ኮርያ ንምህዳእ ግደ ክህልዎ ከም ዝኽእል እዩ ክእመት ጸኒሑ። እንተኾነ ግና ነዊሕ ከይሰጎመ ከም እተኸልፈ፣ በዚ ድማ ጉዳይ ሓውሲ ደሴት ኮርያ ተንጠልጢሉ ከም ዘሎ ጸብጻባት ይሕብሩ። ቁጠባ ሰሜን ኮርያ ብሰንኪ ተደጋጋሚ እገዳታት ከም እተዳኸመ ዝሕብሩ ናይ ቀረባ ተዓዘብቲ፣ ንምብርባሩ ናይ ወጻኢ ዝምድናታት ከም እተመሓይሽ ክደፍኣ ከም ዝኽእል ይእምቱ። መንግስቲ ጃፓን ኣብ ሃገሩ እናዛየደ ዝመጽእ ዘሎ መልከፍቲ ኮሮና ቫይረስ ንምቁጽጻር ንሓደ ወርሒ ዝጸንሕ ህጹጽ ናይ እዋን ሓደጋ ድንጋገ ኣውጁ። እዚ ኣብ ርእሰ ከተማ ቶኪዮ እትርከበን ሰለስተ ከተማታት ዝተወስደ ስጉምቲ ካብ ሎሚ 8 ጥሪ ተግባራዊ ከም ዝኸውን እዩ መንግስቲ ጃፓን ሓቢሩ ዘሎ። ብመሰረት ዝወፀ መምርሒ ሰባት ኣብ ኣባይቶም ክጸንሑን ምትእኽኻብ ከወግዱ ከምኡ እውን ኣብያተ ቤት መግብን መስተን ዝርከብዎም ትካላት ወሃብቲ ኣገልግሎት ቅድሚ ሰዓት 8 ምሸት ክዕጸው እዮም። ቀዳማይ ሚኒስተር እታ ሃገር ዮሺሂደ ሱጋ ሰባት ነንሕድሕዶም ድሕነት ስድራ ቤቶምን ክብሉ ኣብ ኣባይቶም ክጸንሑን ንዝወፀ መምርሒታት ብጥብቂ ከተግብሩን ጸዊዑ ኣሎ። ኣብ ጃፓን ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 258,000 ናይ ዝሞቱ ድማ ልዕሊ ኣስታት 3,800 ከም ዝበጽሐ ጸብጻባት ይሕብሩ። ብደረጃ ዓለም በቲ ቫይረስ ልዕሊ 88.5 ሚልዮን ሰባት ክልከፉ እንከለዉ ኣስታት 2 ሚልዮን ድማ ህይወቶም ስኢኖም ኣለዉ። ቁጠባ ህንዲ ብሰንኪ ኮሮና ቫይረስ ድሕሪ 1952 ዝኸፍአ ምዃኑ ዝተገልጸ ምንቁልቋል ኣጋጢምዎ ከም ዘሎ ተቓሊሑ። ብሰንኪ እቲ ተርእዮ ጃምላ ሃገራዊ እቶት ሃገር ኣብ ቀዳማይ ርብዒ ዓመት ናይ ዝሓድሽ ዓመት ብ7.7 ሚእታዊት ከንቆልቁል ከም ዝኽእል እዮም እቶም ክኢላታት እቲ ዓውዲ ዝእምቱ ዘለዉ። መንግስቲ ህንዲ መልከፍቲ ኮሮና ቫይረስ ንምቁጽጻር ዝወስዶ ምእጋድ ማሕበረ ቁጠባዊ ንጥፈታት ዝርከብዎም ተረርቲ ስጉምትታት ንቁጠባ እታ ሃገር ብኸቢድ ከም ዝጸለወ እዩ ዝግለጽ። ለበዳ ኮሮና ቫይረስ ኣብ ቁጠባ ዓለም ኣብ ውሽጢ ዝሓለፈ 70 ዓመታት እቲ ዝኸፍአ ቅልውላው ኣስዒቡ ከም ዘሎ ይሕበር። ኩባንያ መፍረ ነፈርቲ ቦይንግ ብጉዳይ እቲ ኣብ ዝሓለፈ ክልተ ዓመታት ኣብ ልዕሊ ማክስ 737 ዝዓይነተን ናይ መጓዓዝያ ነፈርቱ ዘጋጠመ ሓደጋታት 2.5 ቢልዮን ዶላር ክኸፍል ተወሲኑ። ዝበዝሐ ካብቲ ገንዘብ ካሕሳ ንግዳያት ሓደጋታት ክወሃብ፣ ዝተረፈ ድማ ኣብቲ ኩባንያ ኣብ እዋኑ ናይ ድሕነት ሓበሬታ ብዘይምሃቡ ብመልክዕ መቕጻዕቲ ክኽፈል ዝተወሰነ ምዃኑ ተፈሊጡ ኣሎ። ኣብ 2018 ኣብ ኢንዶኔዥያ፣ ኣብ 2019 ድማ ኣብ ኢትዮጵያ ብዘጋጠመ ሓደጋ ምውዳቕ ነፋሪት ማክስ 737 ብጠቕላላ 346 ሰባት ከም ዝሞቱ ዝፍለጥ ኮይኑ፣ ጠንቂ እቲ ሓደጋታት ኣብተን ነፈርቲ ዝጸንሐ ጉድለት ምንባሩ ጸብጻባት የረድኡ። ብሰንኪ እቲ ጉድለት፣ እተን ነፈርቲ ንልዕሊ ዓመትን መንፈቕን ካብ በረራ ኣቋሪጸን ከም ዝጸንሓ ይፍለጥ። ብ7 ጥሪ ኣብ ቀላይ ኪቩ ምብራቓዊ ዴሞክራሲያዊት ሪፓብሊክ ኮንጎ ብዘጋጠመ ሓደጋ ምጥሓል ኣብ ህዝባዊ መጓዓዝያ እትነጥፍ ጃልባ ብውሕዱ ሰለስተ ሰባት ከም ዝሞቱ ይጋዋሕ ኣሎ። እታ ጃልባ 51 ሰባት ጽዒና ምንባራ ብዝተገብረ ህጹጽ ስርሒት ምድሓን ህይወት ድማ 46 ብህይወት ክሰሩ ከም ዝኸኣሉ ዝጠቐሱ ሰብ መዚ መጓዓዝያ እታ ሃገር፣ ዛጊት ደሃዮም ንዘይተረኽበ ክልተ ሰባት ኣብ ምንዳይ ተዋፊሮም ከም ዘለዉ ገሊጾም። እቶም ሰብ መዚ ጠንቂ እቲ ሓደጋ ኣብ ምምርማር ከም ዝርከብ እኳ እንተሓበሩ፣ ማዕከናት ዜና እታ ሃገር ንናይ ዓይኒ መሰኻኽር ብምጥቃስ ኣብ ዘቃልሐኦ ዜናዊ ጸብጻብ፣ ኣብታ ጃልባ ብውሕዱ 250 ተሳፈርቲ ምንባሮም፣ ጠንቂ እቲ ሓደጋ ድማ ልዕሊ ዓቐን ጽዕነት ምዃኑ ሓቢረን ኣለዋ። ኣብ ዲሞክራሲያዊት ሪፓብሊክ ኮንጎ ሓደጋታት ምጥሓል ጃልባ ብቐጻሊ ዘጋጥም ዝሕብሩ ጸብጻባት፣ እቲ ቀንዲ ጠንቂ ድማ ልዕሊ ዓቐን ጽዕነት ምዃኑ የረድኡ። ኣብ 2019 ኣብ ምብራቓውን ምዕራባውን ሸነኽ እታ ሃገር ብዝተኸስተ ክልተ ተመሳሳሊ ሓደጋታት ብውሕዱ 66 ሰባት ከም ዝሞቱ ናይ ሽዑ ጸብጻባት ይጠቕሱ። ንሎሚ ቀትሪ ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።